ክቡራት ተኸታተልቲ መደብና፣ ኣቐዲመ ብስም ጎይታናን መድሓኒናን የሱስ ክርስቶስ ሰላም ክብለኩም ይፈቱ። ብምቕጻል ድማ ሎሚ ሒዘልኩም ቀሪበ ዘለኹ ኣዴናን ሓፍትናን ማርታ ተኽለ ሎሚ ቃል መሕትት ክገብረላ እየ። እሞ ካብቲ ምስክርነታ ሰሚዕኩም ክትህነጹ፣ ክትባረኹ፣ ክትሕጎሱ እምነት ኣሎኒ። እግዚኣብሔር ይባርኽኩም፣ ምክትታልኩም ይዕድም። ተባረኹለይ። ኣሜን። ከመይ ኣለኺ? ደሓን ደለኺ? እንቋዕ ደሓን መጻእኪ። እግዚኣብሔር ይመስገን ፓስተር፣ እንቋዕ ደሓን ጸናሕካ። ክብሪ ንኣምላኽ ይኹን። ኣሜን። እሞ ሕጂ ነዞም ተኸታተልቲ መደብና መን ምዃንኪ፣ ሽምኪ ክትገልጽሎም ዶ ምፈተኺ? እሺ። ክብሪ ንኣምላኽ። ኣቐዲመ ከምቲ ጎይታና የሱስ ክርስቶስ ንደቀ መዛሙርቱ ሰላም ንዓኹም ዝበሎም፣ ሰላም ይህበኩም፣ ሰላም ይሓድገልኩም ዝበሎም፣ ንዓኻትኩም ከኣ ኣብ ምሉእ ኤሪትራ፣ ኣብ ምሉእ ዓለም ዘለኹም ደቂ ኤሪትራ ሰላም እብለኩም ኣለኹ። ነዴታተይ፣ ነቦታተይ፣ ነሕዋተይ፣ ንደቀይ፣ ንደቂ ደቀይ ሰላም እግዚኣብሔር ይብጻሕኩም እብለኩም ኣለኹ። ኣሜን። ማርታ ተኽለ እዩ ሽመይ፣ ማርታ ተኽለ ጽላሉ። ኣስመራ እየ ዓደይ፣ ኣብዚ ዝቕመጦ ከኣ ሚነሶታ እየ ዝቕመጥ ዘለኹ። ተባረኹ፣ ንበረኸት ኩኑ። ኣምላኽ ይመስገን። ኣሜን። ኣደይ ማርታ፣ ብጣዕሚ ኣብ ማእከልና ምህላውኪ ኣዚና ሕጉሳት ኢና። ኣሜን። ከም ደቅኺ፣ ከም ኣዴና ኸኣ ጽላልና ኢኺ። ኣሜን። እግዚኣብሔር ይባርኽኪ። ክርስትያን ኢኺ፣ ጎይታ ተቐቢልክዮ፣ ኩሉ ግዜ ኣብ ቤተ ክርስትያን ትመጺ፣ ኣብ ጸሎት ትርከቢ ኢኺ። ኣምላኽ ኣዚና ኢና ብኣኺ ነመስግኖ። ኣሜን። መዓስ ዓመተ ምህረት ኢኺ ንጎይታ ተቐቢልክዮ፣ ሰዓቢት ናይ ክርስቶስ ዝኾንኪ መዓስ እዩ፣ ትዝክርዮ ዶ? መቸም እቲ ዓመቱ ረሲዐዮ እምበሪ ብዙሕ ዓመት እዩ ኮይነኒ። ኣዲስ ኣበባ ከለና ነስመራ ምስ ኣተና ብ70 ዓመተ ምህረት ኣስመራ ኣቲና ብቐይሕ ሽብር። ኣስመራ ምስ ኣተና ሓፍተይ ማርታ ሳሙኤል ሽማ ፈታዊተይ ሕጂ እውን ናብዚ ሚነሶታ ኣላ ምሳይ። ኣዲስ ኣበባ ኣስመራ ምስ ከድክሲ ብዙሕ ጉህየ፣ ኣነ ግን ጎይታ ረኺበ ኢላትኒ። ደሓር ፍቓድ ጎይታ ኮይኑ ወደይ ሓሚሙ፣ ልቢ ሕማም ኢሎምኒ ሓኻይም ኣዲስ ኣበባ ወሲድካ ሓክምዮ ምስ በሉኒ፣ ፍቓዱ ኮይኑ ናብኡ ምስ ከድኩ ምስኣ ተራኺበ ጎይታ ተቐቢለ። ሽዑ ናብኡ ኣብ ፓስተር ዳንኤል መኮነን ጎይታ ተቐቢለ። ኣምላኽ ይመስገን። ኣብ 70ታት ዓመተ ምህረት ማለት እዩ። 70። ኣብ 70ታት። ሽዑኡ ዓድና ኣቲና ናብዚ ነስመራ። ነስመራ ኣቲኹም። እወ። ድሕሪ ተመሊስካ ኣብ ኣዲስ ኣበባ ምስ መጻኺ ጎይታ ተቐቢልኪ። ንሕክምና ከይደ ዳሕራይ ግዜ ነቲ ወደይ ክሓክም ኢለ ምስ ከድኩ ጎይታ ተቐቢለ። ኣምላኽ ይመስገን። ኣሜን። ንጎይታ ከመይ ተቐቢልክዮ? ክትስዕብዮ ዝወሰንክሉ ግዜ ትዝክርዮ ዶ? ከመይ እዩ ኮይኑ? ብጣዕሚ ደስ ኢሉኒ። ንዕኡ ምስ ረኸብኩ ብጣዕሚ እዩ ደስ ኢሉኒ። ኣነ በጀክኡ ካልእ ኣምላኽ ዘሎ ኮይኑ ተሰምዓንን ንኹሉ ነገረይ ድማ ሰናይ ገይሩለይ። ንጎይታ ክትስዕብዮ ምስ ወሰንኪ ዘጋጠመኪ ኩነታት፣ ዝበጽሓኪ ስደት፣ ካብ ቤተሰብ ይኹን ካብ ከባቢ፣ ከመይ ኢላ ደኣ ከምዚ ኮይና ዝብል መከራ ዝበጽሓኪ ኣሎ ዶ? ዝረኣኽዮ ስደት? ንሱ ደኣ ኣሎ ኩሉ ግዜ፣ ወላ ሕጂ ግን ጎይታ ሰራዊት ኣሳጊሩኒ፣ እንደምን ኣይቆጽሮን እየ፣ እዝግሄር ይመስገን። ብጣዕሚ የሐጉሰኒ እዩ፣ እቲ ናይ ምቅዋም ደስ እዩ ድብለኒ። ወላ ተተጸረፍኩሲ ሰላም ይመልኣኒ ጎይታ። ክብሪ ንኣምላኽ ይኹን። ክንደይ ውሉድ ኣለውኺ? ክንደይ ቆልዑ ኣለውኺ? እግዚኣብሔር ይመስገን፣ ናይ ናተይ ናቱ፣ እቲ ሓደ ብሩኽ ዝነበረ ጎይታ ከይዱ። ሕጂ ሓሙሽተ ኣለውኒ፣ ክልተ ኣዋልድ፣ ሰለስተ ወዳት ኣለውኒ። ኣይ ናተይ ናቱ። ናይ ኣምላኽ እዮም። ወይ ሽዱሽተ ቆልዑ ከበሊትኪ? ሽዱሽተ ነይሮም። ኣምላኽ። ምስ ብእምነት። ሓደ ካብዞም ሽዱሽተ ኣዚኺ ትፈትውዮ ወድኺ ከም ዘለኪ ብዙሕ ግዜ ክትዛረቢ ሰሚዐ ኣለኹ። ብዙሕ ግዜ ብዛዕባኡ ትዛረቢ ኢኺ። ብእምነት ማለት እዩ። ኣብዚ ቀረባ ግዜ ናብ ጎይታ ኸይዱ። ብዛዕባኡ ከመይ ከም ዝነበረ ህይወቱ፣ ፍቕርኹም ከመይ ከም ዝነበረ፣ ኣብ መወዳእታ ናብ ጎይታ ክኸይድ ከሎ ኸዓ ዝኾነ ነገራት እስከ ሕፅር ኣቢልኪ መስክርልና ኢኺ። እግዚኣብሔር ይመስገን። ንዓይ ዝገበሮ ጎይታ ንማንም ኣይገበሮን። ብእምነት ናይ ብሓቂ ከም ሽሙ ብእምነት እዩ ነይሩ። ምስ ተወልደሲ መን ትብልዮ ኢሉኒ ኣቦኡሲ፣ ኣነ ይፈልጥን እየ፣ ሃንደበት ብእምነት ኢለዮ፣ በታ ዝበልክዎ ብእምነት ኮይኑ። ሓደ መዓልቲ ኣብ ኣርያፖርቶ ኣብ ቦሌ ናይ ኣዲስ ኣበባ ሒዝናዮ ክነዛወር ከድናስ ንሱ ሓደ እዩ ነይሩ። ሓደ ሰብ ክስእሎ ዝወድኹም ኢሉና። ምኽንያቱ ፍቱው እዩ ነይሩ ካብ ቀደም። ንእሽተይ ገና እግሪ ተኽሊ እዩ ነይሩ። ድሓር፣ ሕራይ ሰኣሎ ኢልናዮ። እሞ ክወስዶ ከዕብዮ ሃቡኒ። ከም ዝብል ኣሎ ኢሉኒ። ዋእ፣ መይተ ድየ እቲ ጎይታ ድሃበኒ ድህበካ ኢለዮ ነቦኡ። ሕጂ ብጣዕሚ፣ ብጣዕሚ ሲ ፍቱው እዩ ነይሩ ቆልዕኡ፣ ወላ ብሕፃኑ። እንታይ ክብለካ ክኽእል፣ ክሳዕ መጨረሽታ ሲ፣ ክሳዕ ዳ ዓቢ በቃ ትሑት ክሳዱ ደፊኡ ዝኸይድ ሰብ እዩ ነይሩ። ድሓር ኣብ ኣዲስ ኣበባ ኣብ ካልእ ዝኾነ ቤት ትምህርትታት ኣመሃር ነይሩ። መጨረሽታ ናብ ሉተራን ንመሃሩ ነይሮም ብሓንሳእ። ካብኡ ግዜ ኮይኑ ናብዚ ዓዲ መፂእና፣ ዓቢ ሰብ ኮይኑ። ኣብዚ ምስ መጻእና፣ እዚ ሰብ እዚ ኮፍ ክብል ኣይከኣልን። ማማ ኢሉኒ፣ ክኸይድ ሓሲበሲ ጥሪ ንዓኣቶም ሰዲደዮም። የካቲት ንሰናይትን ነቦኣን መጺኦም። መጋቢት ኣብ መጨረሽታ ድማኒ እቶም ንኣሽቱ ሒዘ መጺአ። ሕጂ ኣብ ክኸይድ ክንደይ ዓመተ ምህረት እዩ? ዓመተ ምህረቱ ክዝክሮ ኣይከኣልኩን። ብግዜ ደርጊ? ግን ብ70 ዓመተ ምህረት እዩ። ብ70? ብ70፣ በቲ ዋና ዕግርግር ዋና ዕግርግር ደርጊ ዝነበረ። ደም ከፍስስ ከሎ እዋ። ንብረትና ስማዕ ዘሎ ቀጽሊ። ንብረትና ሸጥና ዓድና ምስ ኣተና እዩ ዝኹሉ። ኦኬ። ድሓር ኣነስ ክኸይድ ደልየ፣ ኣባባ ከይበኣሰኪ፣ ከይትበኣሱ ኢለ እምበር ክኸይድ ደልየ ነይረ። ናበይ ክትከይድ? በረኻ ክኸይድ። ዋ፣ በረኻ ደኣ ከም ናዝሬት፣ ከም ደብረ ዘይቲ ጎልጎል መሲሉ እኳ ገደል እኮ እዩ፣ ናብኡ ኣይትኸይድን ኢኻ ኢለዮ። ድሓር በቃ ተውኩት፣ ሓዲገ ምኻድ ኢሉኒ። ድሓር ቤት ትምህርቲ ረኺብናሎም፣ 35ኛ ይመሃሩ ነይሮም። ንሱ ንዕዳጋ ሓሙስ ክኸይድ ኢሉ፣ ኣብቲ ቅድም ዝኣተውዎ ገዛ እንዳ ጓል ሓወዮም። ንሕና ቲራቦሎ ኢና ነይርና። ሕጂ እንተተጸቢኹ ደንጉዮምኒ። ኤፍሬም በይኑ መጺኡ። ኣበይ ኣሎ ሓውኻ? ዕዳጋ ሓሙስ ከይዱ። እንታይ ክገብር ከይዱ? እዚ ዓዲ እኮ ኢሎመትኩም፣ ዓድኹም ጓና እዩ፣ ዝፈልጠኩም የለን እኮ ብዚ ዓዲ ሕጂ ኢለዮ። በቃ ንምሸቱ መጺኣ ጓል ሓወይ በረኻ ከይዱ ትብለኒ። ንገድሊ። እወ። እንታይ ክብል እየ? ምድረ ሰማይ ጸልሚቱኒ፣ ዓቕለይ ጽብብ ጽብብ ኢሉኒ። በቃ ኣበይ ክኣቱ? ሽዑ ኸዓ ሰዓት 6 ሰዓት ሕላፊ እዩ ነይሩ። ነቦኡ ሽዑኡ ከረን ክኸይድ እየ ኢለዮ። ስቕ ኢለ ናይ ዓቕሊ ጽበት እምበር መእተዊኡ መውፅኢኡ ዓድና ኣይፈልጦን እየ። ዳሕራይ ንደሓን ባዕለይ ክኸይድ እየ ኢሉኒ። ክሳዕ እምባደርሆ ከይደ፣ እምባደርሆ ምስ ከድና ከይዶም እዮም ሰዲድናዮም ኢና ኢሎምና። እንታይ ክብል ተመሊሸ። ካብኡ በቃ ብዙሕ ዓመት ተቆልየ፣ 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 ተቆልየ። ኣይድቅስ ኣየብል። እንታይ ክብለካ እየ? ድሕሪ ብዙሕ ግዜ ተጋደልቲ ንባሕሪ ወሪዶም፣ ኣምሓሩ ወሪዶሞም። ሕጂ ብዙሕ ስቃይ ነይሩኒ። ሕጂስ ገድልስ ኣበይ ክረኽቦም እየ? ከመይ ገይረ እየ ዝኸይድ እንዳበልኩ፣ ሓንቲ መጺኣ፣ ወድኽሲ ኣብ ሓደ ዓዲ ኸይዱ፣ በዚ ባሕሪ ገይሩ ኣብኡ ተራእዩ ትብለኒ። ኣነ ኸዓ በል ክኸይድ እየ ይብሎ ንበዓል ቤተይ፣ ከይደ። እንታይ ክትገብሪ መጺእኩም ማማ ብሉኒ። ክርእየኩም መጺአ ኢለዮ። ክትርእይና መጺእኪ? እወ፣ ጽቡቕ ኢሎም ተቐቢሎምኒ ሽዕኡ። ንእግሪ መገደይ ከዓ ከምዚ ኢሉ ወደይ ዝኸደ ኣሎ እሞ ንዕኡም ክሓተኩም ኢለ። ክንደይ ይገብር? ክንደይ ዕድሚኡ? ኣብ 16 ዓመቱ እዩ ኸይዱ። ኣብ 16 ዓመቱ ኸይዱ፣ ክንደይ ዕድሜ 16? ክንደይ ገይሩ ካብ ዝኸይድ? ክንድዚ ገይሩ ማንጆስ እዚ ወፀን ካብኡ ኢሎምኒ። ሽሙ ኸመን እዩ ብእምነት? ኖ፣ ካልእ ሽሙ ዋ ኢትዮጵያ እዩ ነይሩ፣ ትግርኛ ኣይክእልን እዩ እሞ ኣምሓራ ይብልዎ ኾኑ ኢለዮ። በቃ ብድሕሪኡ ስቕ ኢለ ጥራይ፣ ኣብ ዘለዎ ተጋደልቲ ሲ ከመይ ገይረ ክኸይድ? በቃ ፍቕሪ ናይ ተጋደልቲ ክርኢ ጥራሕ የደሊ ነይረ። ከምኡ ክብል፣ ከምኡ ክብል ሓደ መዓልቲ ኣብ፣ እንታይ ሽሙ፣ ስፈ ሰፌሲ እባ ኣብ ዓንሰባ ኸይደ። ኣብኡ ምስ ከድኩ ተወዲበ። ምስ ተወደብኩ፣ ኣዴታት እኮ ክኣብላ እየን ኢሎም። ድሓር ምስ ተወደብኩ ሽመይ ብኮዲ ነይሩ። በቃ ደስ ኢሉኒ። ከምዚ ንቤተ ክርስቲያን ዝመፁ ሕጂ ናብኡ ክኸይድ ደስ እዩ ዝብለኒ ነይሩ። እኸይድ እመላለስ፣ እመላለስ፣ ግን ድሕግዞም ነገር የብለይኒ። እቲ ዘድሊ ሰድድ። በቃ ኣብ መወዳእታ እንታይ ክገብር? ስፈ ሰፍየ፣ መብልዕ ቁርሲ ሰፍየ፣ ተመባፅዒ ኢለናኒ። ተመባፅዒ ኣቡነ ኣረጋዊ ኣይግደሰሉን እየ ነይረ። እዋ። ሰፍየ ሰዲ ወሲደ፣ ብኡ ኣቡነ ዘበሰማያት ሂቦምኒ ተመሊሸ። ፅላል ሒጀ ከዓ ደቂ ሸሓይ ከይደ መሊሸ። ደቂ ሸሓይ ምስ ከድኩ ድሕሪ ብዙሕ ግዜ በቃ ኣብ ክልተ ወርሑ እንታይ ሽሙ ሓደ መማህርተይ ረኺበ ናብኡ ቀደም ምራራ ዝመሃር። እንታይ ክትገብሪ መፂእኪ ኢሉኒ። ወደይ በረኻ እዩ ዘሎ። ዓብዩ ወድኽስ በረኻ መፂኡ ኢሉኒ። እወ። ድሓር ድሕሪ ቁሩብ ግዜ ክኸይድ እየ እሞኒ ሽሙ ንገርኒ ኢሉኒ። ኸይዱ ረኺብዎ። ድሓር እዋ ኣነ ደኣኒ ከምዚ ምስ ረኸብኮሲ ሰብ ከምኡ ገይረ ስዒመ ኣይፈልጥን እየ። ወድኺ ረኺበየ ኢሉኒ። ሰብ ልኢኹለይ ተሓጒሸ። በቃ እንደገና ስፈ ሰፍየ መብፅዓ ሂበ መሊሸ ኣቢለዮ ፅላል ሂበ ብቲ ቤተ ክርስቲያን። በይንኺ ኺዲ ምስ ሰብ ኣይትተሓወሱ ብዙሕ ይብሉኒ፣ ይምዕዱኒ። ብጣዕሚ ጥንቀቑለይ ነይሮም ተጋደልቲ። ካብኡ ንኔው ኣበይ ይመፅእ ኣሎ? ናብ ፅናዕ ደግለ ኣምፂኦሞ። ፅናዕ ደግለ። እወ፣ ፅናዕ ደግለ 6 ዓመት ደይበየ። ናብታ እቲ ጎቦ። ጎቦ፣ ዋ። እወ። 7 ዓመት ሕለፍ ጎይታ፣ መቸም ረኺበ እንደ ጎይታ፣ ቀቅድመይ ሕለፍ ጎይታ እንዳበልኩ፣ ቀቅድመይ ሕለፍ ጎይታ እናበልኩ፣ በቃ እንከን ከይረኸበኒ 6 ዓመት ገዛይ ተመሊሸ። ኣብ መጨረሽትኡ እዚ ኣትዩ ምስ ኣተወ በቃ ናበይ ኣትዩ? ናበይ ኣትዩ ንዓዲ? ናፅነት ኮይኑ። ኦ፣ ነፃነት ኮይኑ፣ ኦኬ። እዎ፣ ኣዲስ ኣበባ እየ ነይረ ሽዑ። ኣብ ክጋደል ከሎ ብገፁ ረኺብክዮ ዶ? ኣብቲ በረኻ ኣይረኸብክዮን? ኣብቲ በረኻ እንዳረኸብኮ እንደ ዝኸይድ ነይረ። ኦ፣ እና ኣብቲ ክትርእዮ ፅናዕ ነይረ። ደግለ 6 ዓመት ተመላለስኩ፣ ብኡ ረኺበየ እየ። ንዕኡ ክትርእዮ፣ ኦኬ። ንምንታይ ትመፅእ? ድሕሪ ፀላኢ እንደ ዘለኹ ንምንታይ ትመፅእ ብለኒ። ኣነ ከዓኒ ዋ ድሕሪ ፀላኢ፣ ኩን እምበር ኣደ ተጋዳላይ መይት ኣብዚ ተቐቢራ ክብለኒ ሒሸኒ ኢለዮ። በቃ ከምዚ ተሓቢኡ እዩ ዝርእየኒ እምበር እቶም ብጮቱ በቃ ከመይ ገይሮም ይቕበሉኒ ይሕጎሱ ነይሮም። ኣብ መጨረሽታ ኣዲስ ኣበባ መፂኤ። ድሕሪ ኣዲስ ኣበባ ነፃነት ምስ ማለት። መጻእኩ ብድሕረይ እዩ ኣነ ከየለኹ እዮም ተጋደልቲ ብኡ ከለኹ ኣትዮም። ድሓር ኣደይ ኣተወትን ኢሉ እሱ ኣይኣተወን ተሪፉ። ድሓር በሊ ንዒ መፂኡ ኣሎ ኢሉኒ። ኣነ ኸዓ ከይደ በቃ ናብ ጎይታ ጥራሕ እየ ድመላለስ ነይረ ኣዲስ ኣበባ ከለኹ። ድህንነት ኣይተምሃርኩን እምበር ጎይታ ዓደይ ክኸይድ እንደ ኢለ ኣይተምሃርኩን። በቃ መፂኤ ንኣስመራ ገዛይ መፂኤ እንታይ ይብለኒ፣ መጽሓፍ የንብብ። ካብ ኣዲስ ኣበባ ተመሊስኪ ማለት እዩ? ካብ ኣዲስ ኣበባ ተመሊሰ። ኦኬ። እቲ ስራሕና ተኸፊቱ እዩ እሞ ንዒ ይብለኒ፣ ሕራይ ይብሎ። ሕራይ ኢለ ምስ ከድኩ ገዛ ጓለይ ነይራ። እወ፣ ኣትዩ ኣስመራ። ጓለይ ኣብ ኣዲስ ኣበባ ነይራ፣ ንወጻኢ ክትከይድ፣ እዛ ጀርመን ደላ። ደሓር ምስ መጻእኩ፣ እዚ መጽሓፍ እንታይ እዩ ደይተቐምጥዮ ይብለኒ። ክቡር ኣቕሓ እኮ ይብለኒ በዓል ቤተይ። ሕራይ ይብሎ። ምሸት ከኣ እምበር መጽሓፍ ቅዱስ እዩ። እወ፣ ደይተቐምጥዮ፣ ንምንታይ ሰንበት እንድዩ፣ ክቡር ኣቕሓ እዩ፣ ሰንበት ደይተንብብዮ ይብለኒ። ሕራይ ይብሎ፣ ጎይታ ከኣ ተኣዘዚ ኢሉኒ። ደሓር ምሸት ከኣ የብል፣ እንታይ ትገብሪ ዘይትድቅሲ ይብለኒ። ሕራይ በቃ ተኣዚዘ። ሕጂ ኮፍ ኢልና ናይ ንግሆ ቁርሲ እንዳበልዐ ስማዕ ኢለዮ። ከምዚ ኢለ፣ ከምዚ ኢለ ራእይ ርእዩኒ ጎይታ ኢለ። ራእይ ርእየ ከኣ ሓቀይ። ራእይ ዘርኣየኒ ከመይ መስለካ ፓስተር? ደቂሰሲ ይኹሕኩሓኒ ወጋሕታ ወጋሕታ ሰዓት 3 ይኹሕኩሓኒ። ደሓር እንታይ ደኣ ይብል እሞ ብድድ ምስ በልኩ ብራእይ ከርእየኒ ከሎ ጸልማት ነገር ርእየ። እንታይ ደኣ እዩ ጸልማት ደርእየኒ ኢለ ሽዕኡ ተሲኤ በቃ ኣይደቀስኩን፣ ዕቤት ስለ ዘይነበረኒ ብጎይታ። ዳሕራይ ምስ ተሳእኩ መሊሸ ደቂሸ። ድቃስ ጥዑም ወሲዱኒ፣ ዩኒፎርም ተኸዲኑ ኣብ ናይ ቪላ ኩሽነ ሃሰሰሰስ ዝብል ዩኒፎርም ተኸደነ ሰብኣይ ድሙቕ ብርሃን እርኢ ናብኡ። ድሙቕ ብርሃን ምስ ርኤኹ፣ ውይ፣ ተመስገን ኢለ ብድድ ኢለ፣ ቅድም ጸልማት ርእየስ ሕጂ ከኣ እዚ ብርሃን ርእየ ኢለ ተንበርኪኸ ክጽሊ ኢለ ይንብርከኽ። ደሓር ይኽውለኒ ከምዚ ገይሩ ከይጽሊ። ሕጂ መሊሹ ራእይ እንታይ ርእየኒ? ገፊሕ ካንሸሎ እዩ፣ ሃሳስ ቀጠልያ፣ ከምዚ ሕብሪ ሰማያዊ ደይኮነሲ፣ ሃሳስ ቀጠልያ ተኸዲኑ እቲ ካንሸሎ ተለቕሊቑ፣ ዋይ ክንደይ ደኣ ጸሪ ኢለ። ደሓር እቲ ማዕጾ ከኣኒ በቃ ካብዚ ንላዕሊ ዝኾኑ ማዕጾ ሓጺን ከኣ ክኽፈት ርእዮ። ወይ ሰብኣይሲ ተኸፊቱሉ እዩ ስርሑ ኢለ። እቲ ኬክ ተጀሚሩ እዩ ነይሩ፣ ኣይተኸፍተን ነይሩ ሽዑ። በቃ ካብ ሰዓት 3 ክሳዕ ሰዓት ንግሆ ራእይን ሕልምን እየ ድርኢ ነይረ። ደሓር ንግሆ ወፅእ ነይረ። ኣደይ ማርታ ኢሉኒ ሓደ ወዲ፣ ኣቤት፣ ኣስመራ ደይትኸድን ኢኺ ክኸይድ እባ። ይሄ ቀስ ኢለ ኸይድ ተልኮ፣ ኣቦይ ወራሲ እቲ ገዛ ክጸሪ ገይሮሞ፣ እቲ እንዳ ባስተ ክጽብቕ ኮይኑ ይብለኒ። እዎ ኣቦይ ነጊሩኒ እንድዩ ኢለዮ ከኣነ። ንዓኺ ብራእይ ተገሊጽልኪ ቀዲሙ። ኣቦይ ሞይቱ እዩ ቀደም። ግን ንዕኡ ናይ ስጋ ኣቦይ መሲሉ፣ ኣቦይ ነጊሩኒ እንድዩ ኢለዮ። ካብኡ በቃ ኩሉ ነገር ወዲኤ ይኸይድ፣ ኣብያቶ እያ መስለኒ። ካብኡ ወዲኤ በቃ ኣውደ ዓመት ቀስ ኢልኪ ንዒ፣ ኣብ መገዲ ከይትውዕሊ ይብለኒ። ሕራይ ኢለ ከይደ ምስ ከድኩ፣ በቃ እዚ መጽሓፍ ከንብቦ ከለኹ ንምንታይ እብለኒ። ክድቅስ ከኣ ከምኡ ንምንታይ? ክቡር ኣቕሓ እኮ እዩ፣ ደይተቐምጥዮ። ደሓር ተሲኤ በል ኢለዮ ንግሆ ቁርሲ እንዳበላዕና፣ ብቅልጽመይ ወይ ብረሃጸይ ረኺበ ከይትብል፣ ኣነ ከምዚ ኢለ ብጸሎት እየ ዝኸይድ ነይረ፣ እንጌራኻ ከኣ ክኽፈት ርእየዮ እየ። ስለዚሲ ከምኡ ትበለኒ ኢለ። ደሓር እወ ሓቅኺ፣ ሓቅኺ። ምኽንያቱ ሰናይት ጓለይ ገድሊ ክኣትዉ ከለዉሲ፣ ብኣኣቶም ሰዲዳሃለይ ስራሕ ከፊተዮ ይብለኒ። ደሓር በቃ ብእምነት ነይሩ። ድሕሪኡ ኣቦኡ ድሕሪ 2 ዓመት ድዩ ክንደይ ጸኒሑ ይመውት። ንብረተይ ኩሉ ውክልና ንዕኡ ሂበዮ፣ ንሱ እዩ ዝርእዮ ነይሩ። ብእምነት። ኣነ ከኣኒ ብቫኬሽን ርእየዮም ክመጽእ ኢለ መጺኤ፣ ኣብኡ ከይድኪ ኢኺ ቪዛ ተብቅዕዮ ኢሎምኒ። ኣብዚ ምስ መጻእኩ፣ ክኸይድ ተበልክዋ፣ ኣይ ኣይትኸድን ኢኺ ትብለኒ። ይሄ እንታይ ክትገብሪ ትኸዲ? ዋ በይኑ በረኻ ነይሩ፣ በይኑ ክሓድጎ ወደይ ከመይ ገይረ? ኣብዚ ከለኺ ዲኺ? ኣብዚ ድዩ? ኣብዚ መጀመርያ ድመጻ። መጀመርያ ዝመጻ እወ፣ ከሎ። ቫኬሽን ምስ መጻ። ስለዚ ኣቦይ ወራሲ ምስ ዓረፉ፣ እወ፣ ምስ ሞተ። ነቲ ናይ ናትኩም ናይ ቢዝነስ ንብረት ብእምነት ሒዝዎ፣ ኩሉ ንሱ ኩሉ ብውክልና ነገር ሒዝዎ ማለት እዩ። እዎ፣ ኩሉ ነገር ንሱ እዩ ድሕዞ ስለዚ ነይሩ። በይኑ ካብ ዝኸውን ሲ ኣነ ከዓ ክኸይድ ኢልካ ሓሲብኪ? ንሱ በፂሕ ክምፅእ ጥራሕ ኢሉኒ። ኦኬ። ኣነ ከዓ በይንኻ ኢለ፣ ሰበይቱ ከዓ ተጋዳሊት እያ፣ ደቡብ ኣፍሪቃ ኣብ ስራሕ እያ። ኦኬ። ሰራሕተኛ እዩ ነይሩ። ሕጂ በቃ ን3 ወርሒ እኳ ነዊሕኒ ኢለ ክምለስ ተደሊኹ፣ ዋ ክኸይድ እየ በጃኺ 3 ወርሒ ኮይኑ እንተልኳ፣ ሃዊኸ እየ በኽየ በቃ በይኑ ወደይ ሓዲገዮ ኢለ። እታ ቪዛ ተርእየታ ኤክስፓየር ኮይኑ። ብኡ 5 ዓመት ተጸብየ። ኦኬ። ሕጂ ዓመት ዓመት እኸይድ፣ ዓመት ዓመት እኸይድ፣ ገንዘብ ክህብ ከሎ ቆጺርካ ደይትበ እንተልኮ ንብረት ክንዲ ከመይ ገይረ ቆጽረልክ ብለኒ። ሕጂ መጨረሽትኡ ይሓምም፣ ሕክምና ደይትገብር ንብረት ሓዲገ ናይ ሓደራ ከመይ ገይረ ብለኒ። ክብል ክብል ግን እዝግሄር መስገን። ወፂኡ ከይሕከም ማለት እዩ። እወ፣ ወፂእካ ተሓከም። ሕጂ ኣብ መወዳእታ ሓፍቱ ተምፅኦ። ሓፍቱ ምስ ኣምፅኣቶ ናብዚ፣ በቃ ከም ድመውትም ኣብኡ ከሎ እዩ ተፈሊጡ። ንዓይ ኣነ ዘይተፈለጠኒ እምበሪ ክነብረለይ ጥራሕ እየ ድብል ነይረ። ዳሕራይ በቃ ምስ መፀ ሰውነቱ ኩሉ ዕንጨይቲ እዩ ኮይኑ። ጎይታ ክብርኻ ይገለጽ ኣብዚ ወደይ በጃኻ እንዳበልኩሲ ክንዲ ኣነሲ ንጎይታ ክስሕቦ ጥራሕ እየ ዝደሊ ደለ። ምስ ጨነቐኒ ካብ ሆስፒታል ኣብ ገዛና ምጻእ ኢለዮ። ኣባኻ ኣብዚ ቤተ ክርስቲያን ኣምጺአዮ፣ ፓስተር መጺእካ ምስ ክልቴኹም ኮንኩም ምስ ፓስተር ሙሴ እንዳንበበ ንስኻ ከዓ ትርእዮ ነርካ። ትርእዮ ምስ ነበርካ ወዲእካ ዶ ኢልካዮ? እወ። ከመይ ገይሩ እዩ ውሽጡ ክፉት ኮይኑ? ከመይ ገይሩ እዩ ጎይታ ተቐቢሉ? እዚ ሰብ እዚ እቲ ውሽጡስ ከመይ ገይሩ እዩ ኢልካሲ ብጣዕሚ ገሪሙ እኳ ተዛሪብካና ሽዑ። ብድሕሪኡ፣ መሊሸ ካልእ ኣብ ናይ ኤርትሬይ ጸልዩ ኢለይ ኣብ ኩላ በቃ ጸሎት ቤት ደሎ ጸልዩ ኢለይ እንዳበልኩ በጃኻትኩም እየ ዝብል ነይረ። ኣብ መወዳእታ ኣብ ናይ ዲሲ ዝነበሩ ናይ፣ እንታይ እዮም ዝበሃሉ? ኣብ ዲሲ ዝነበሩ ደው ኢሎም መገዲ ከለዉ ሲ ጸልዩ ኢለይ፣ ንዘን ኢትዮጵያውያን ይጸልዩልሽ ባክሽ ኢለን ጸልዩ ኢለይ። ድሓር እንዳ ፓስተር ስለሺ ከዓ ነይሩ ጸሎት። ኣብኡ ሓንቲ ሓፍቲ ሒዛኒ ኸይዳ፣ ሒዝናዮ ኸይድና። እቲ ዘገልግል ዝነበረ እቲ ኣገልግሎቱ ሓዲጉ ሲ ናይ ኤልሻዳይ እዩ ነይሩ፣ እቲ ናይ ዲሲ። ወሪዱ እቲ ዘገልግል ዝነበረ ብድድ ኢሉ፣ "ጎበዝ ተነስ" ኢሉ ሕቑፍ ኣቢሉ፣ "እግዚኣብሔር ኮ ፈወሰህ" ኢልዎ። በቃ ከምኣ ገይሩ ኮፍ ኣቢልዎ። እቲ መገዲ ዝበልኮ ሰብኣይ ከዓ ሓላፊ ናይ ፓስተር እዩ ነይሩ፣ ናይ ኤልሻዳይ። ምስ ተወደአ እንታይ ኢሉ፣ "ይሄ ጸልየሉ እስኪ ሰብ" ኢለ ንኡ ከዓ ተን ኣምሓሩ ጸልየሉ፣ "ጌታ ተቀብልሃል?" ገለ ኢሎም። ድሓር ተረዲእዎ ከምዚ ኢሉ ኢለዮ። "ንዕሞ ማማ" ኢሉ ኣብዚ ታሕቲ ምጽእኒ። "ወላዳት ርኢኽን ዶ? ትሪኦ ዘለኽን ሰበይቲ ኣብ መገዲ ከለኹ ሕሱም ብኽያት በኽየን፣ ወደይ ከምዚ ኮይኑ ኢለን ብጣዕሚ በኽየን። ኣነ ከዓ ክፍወስ እዩ፣ ክጽልየልክን እየ ሕራይ ኢለየን ኣይተኣዘዝኩን፣ ምኽንያቱ መገዲ ስለ ዝነበርኩ ክእዘዝ ኣይከኣልኩን። ጎይታ ግን ኣብኡ ጽንሓለይ ኢለስ ጎይታ ከዓ ኣብዚ ጽኒሑለይ እኒሄለ" ኢለን። "ኣይገርመኩምን ካብ ኤሪትራ መጺኡ ህይወት ኣብዚ ክረክብ ሲ ኣይገርመኩምን ዶ?" ኢሉ በቃ ተዛሪቡ እቲ ፓስተር። ዳሕራይ እቲ ኮይኑ ገዛ ኸይድና ወሲድናዮ። ውዕል ሕድር ኢሉ፣ ምስ ጨነቐኒ እቲ ንስኻትኩም መጺእኩም ክትርእይዎ ንምሸቱ በቃ እታ መገዱ ተረዲኣቶ ግዲ ኮይና ስእሊ ሰኣሉና ኢሉ ብኣ ከሎ። ድሓር እዚ ንጽባሒታ መይቱ። ምስ ሞተ በላ ሰንየኦ በቃ ኢሎምና። "በል ብእምነት ወደይ ተዛረበኒ" ይብሎ መይቱ ከሎ። "ተዛረበኒ። ክንደይ ነገር እኮ እዩ ዘሎ ውሽጥኻ። ተዛረበኒ እባ በጃኻ፣ ተዛረበኒ" እንተበልክዎ ከመይ ገይሩ እስዕሞ ኣሓቕፎ። ጎይታ ግን ክብሩ ይስፋሕ፣ መንግስቱ ይባረኽ። የማነይቲ ኢዱ ፍርቂ ሰዓት ምስ ተጸበኹ፣ ምስ ተጸበይ ወላ እቶም ሓኻይም ፈትየዮም፣ የማነይቲ ኢዱ ንሱ ዝርእየኒ ኣነ ዘይርእዮ ከምዚኣ ገይሩ እዚኣ ተሒዙኒ ጎይታ። ድሓር ክብሪ ንዓኻ፣ ክብርኻ ይገለጽ። ህይወቱ ክቕየር፣ ጎይታየይን ኣምላኸይን ክብል፣ ህይወቱ ክትልወጥ፣ ከመይ ዝመሰለ ሕጉስ ሰብ፣ ሕዉስ ሰብ፣ ንኣምላኽ ዝፈቱ ኮይኑ፣ ኣብ መወዳእታ ህይወቱ ብጽቡቕ ስለ ዝተዛዘመ፣ ንሕና እውን ተሓጒስና፣ ኣዴና እውን በቲ ኣካይድኡ ጎይታ ፈሊጡ፣ ነፍሱ ፈቒዱ ስለ ዝኸደ፣ ብዙሕ ተሓጒሳ፣ ናይ መንፈስ ቅዱስ ስራሕ ርኢናዮ። ንኣምላኽ ነመስግን። ኣብዚኣ ሓንቲ ግጥሚ ኣላ፣ ናይ መወዳእታ ማለት እዩ። ከንብበልኩም ይደሊ። ብዙሕ ተፈታዊ ሰብ፣ ኣብ ገድሊ ተፈታዊ፣ ኣብ ከተማ ተፈታዊ፣ ኣብዚ ዓዲ እውን ቁሩብ መዓልቲ ርኢናዮ፣ ተፈታዊ ሰብ፣ ኩሉ ግዜ ፍሽኽታ ዘይፍለዮ ሰብ እዩ ነይሩ። እቶም ኣዕሩኽቱ ዝጸሓፉሉ ግጥሚ ኣላ ኣብዛ ቦታ እዚኣ እሞ ከንብበልኩም። ዓርኪ ኩሉ ኣብነት ፍቕሪ፣ ናይ ሕውነት እንኮላይ ልግሲ፣ ምቕሉል ጠባይ ኣቦ ምኽሪ፣ ወትሩ ፍሽኽታ ዘይትኹሪ፣ ወዲ ወራሲ ተፈታዊ፣ ሕሉፍ ታሪኽካ ተኣምራታዊ፣ መስተንክር እዩ እቲ ናትካ ገድሊ፣ ምስክር እዩ ታባ ኣባ ሓኒ፣ ወዲ ወራሲ ወትሩ ተዘካሪ፣ ኣውሪስካ ኢኻ ኣብቲ ደብሪ፣ ኣብ የማኑ ይቀበልካ ልዑል ፈጣሪ፣ ወዲ ወራሲ ተዘካሪ ኢሎም እቶም ኣሕዋቱ፣ እቶም ኣዕሩኽቱ ዝጸሓፉሉ እዩ። ብጣዕሚ ተፈታዊ ሰብ እዩ ነይሩ። ኣምላኽ ይመስገን። ኣብዚ እውን ኣሎ፣ ብእምነት እዩ፣ እምነት ይብል። ምስ የሕጸርካ ትንፋስ ምስ ሰማዕኩ ብእዝነይ፣ ሽዑየ ንበይነይ ነቢዐ ኣባዲ ዘይብለይ። ካብዛ ዘይበልካኒ፣ ከምዛ ዘይበልካኒ ክንራኸብ ኢና ብኣኻ ክሓልፍ። ካንዲኻ ጨኪንካ ከይዘከርካና ሕሉፍ። ብእምነት፣ እምነት፣ ሕውነት ኣባኻ ርእየያ። ኣብ ግዜ ሕማመይ ኔርካ ጸግዒ እምባ፣ ልዕሊ እቲ መድሃኒት፣ ልዕሊ ዶክተር ፕሮፌሰር፣ ድምጽኻ ክሰምዕ ጽምዋ ይርስዕ፣ ናፍቖተይ ረሲዐ ምሳኻ ይስሕቕ። ኣጆኻ ኣለኹ ኢለ ከም ዘይጸናሕኩ፣ ካንዲኻ ጨኪንካ ኬድካ፣ ኣብ ዘይትምለሰሉ፣ ልዕሊ ኣሕዋተይ ሓዊ፣ ልዕሊ ዘመድ መቕረብ፣ ኣታ ጎይታ ጠባይ፣ ካንዲኻ ኢልካ ዕርብ፣ ንስኻ ክትፍለስ እምብዛዩ፣ እምብዛዩ ከቢድ። ናይ ዘለኣለም ሓውኻ ኣሮን ኣብርሃም ዓርኩ ዝጸሓፈሉ እዩ። ስለዚ ብጣዕሚ ተፈታዊ ሰብ እዩ ነይሩ። ኣብ መወዳእትኡ ኸኣ እቲ ዘሐጉስ ንጎይታ ፈሊጡ ምዕራፉ እናሰሓቐ ምኻዱ ብጣዕሚ ዘሐጉስ እዩ። ግጥሚ ኣለዋ ማማ ማርታ ከተንብበልና እያ እሞ ብኡ ኸኣ ክንውድእ ኢና። ስለ ትዕግስትኹም ነመስግነኩም። እወ፣ ሓንቲ ዝተረፈትኒ ድማ ብጣዕሚ ቅንኣት ጎይታ ኣለኒ። ህዝበይ ህይወት ክረክብ፣ ከምቲ ናይ ወደይ ህይወት ረኺቡ ዝኸደ፣ ህይወት ክረክብ ጎይታ ረኺቡ ምስ ጎይታ ክነብር ብጣዕሚ ኣቕኒኡኒ። ኣዕሩኹ ክበኽዩ ከለዉ ኣዲኡ እኮ ኣነ እየ፣ ከምቲ ናቱስ ክትቀንኡ ኣለኩም እንዳበልኩ፣ ሓደ ጎይታ ተቐቢሉ በጃኻ ኢለዮ። ክብሪ ንኣምላኽ ይኹን። ንህይወት እየ ዝልምነሉ ዘሎ ዓለመይ። ህዝብና መንእሰያት፣ ብተለይ መንእሰያት ኣብ ሕማቕ ቦታ ዘለዉ ጎይታ ክጽውዖም። ህይወት፣ ህይወት፣ ህይወት እዩ ዓቢ ካብ እንጌራ፣ ካብ ዝኾነ ይኹን ህይወት እዩ ዘድሊ እሞ ሓደራ እብለኩም ኣለኹ። ተባረኹ፣ ንበረኸት ኩኑ፣ ጸግኡ የብዝሓልኩም። ኣሜን። ሽም የሱስ ክብሪ። ጸሎተይ ተሰሚዑለይ። እንተ ቆጸርኩ ብዝሒ ጸሎተይ፣ እንተ ዝስፈር ዓቐን ንብዓተይ፣ እንተ ዝግለጽ፣ እንተ ዝኽፈት ውሽጠይ፣ እንከንብቦ ፓስተር። ደቂቑ ከዓ ኣድቂቖሞ። ኦኬ፣ ኣለኹ ፍሩይ በቃ። ኣይኮነን። ኖ፣ ኖ፣ ጽቡቕ ኣሎ። ፍሩይ ኢለኒ። ጸሎተይ ሰሚዑ፣ እንተ ዝቑጸር ብዝሒ ጸሎተይ፣ እንተ ዝስፈር ዓቐን ንብዓተይ፣ እንተ ዝግለጽ እንተ ዝኽፈት ውሽጠይ፣ ምረኣኹሞ ኔርኩም እቲ ምረት ናይ ልበይ። እዚ ቀዳማዩ ወደይ ቅድሚ ምኻዱ፣ ከምቲ ኩሉ ሰብ ካብ ምድሪ ቅድሚ ምስዳዱ፣ ጎይታ ሓቲተዮ ኣበይ ኣለኻ ኢለዮ። ኣነ እንዳ ሰዓብኩኻ ወደይ ይጠፍእ፣ ስግኡስ ደሓን ነፍሱ ግን ከይትጉዳእ። ኣቦየ በጃኻ ወደይ ኣድሕነለይ፣ ካብ ኣፍ ሲኦል መንጢልካ ኣብ ሕቑፍኻ ኣንብረለይ። ሕጂ እውን እንተኾነ ወደይ ምስ ሓመመ፣ ቆርበቱ ምስ ዓጽሙ ጠቢቑ ስግኡ ምስ ጠለመ፣ ጎይታ ሓቲተዮ ኣበይ ኣለኻ ኢለዮ። ደበኽ ኢሉ መጸ እዚ ብሩኽ ጎይታ፣ እቲ ሱር ዳዊት፣ እቲ ናይ ይሁዳ ኣንበሳ፣ እቲ ንሞት ዝሰዓረ፣ ንጸላእቱ ዘሕፈረ፣ ንሓጢኣተይን ንሓጢኣትኩምን ብሞቱ ዝሰበረ። ዓብዪ ምሕረቱ ካብ ህይወት ይበልጽ፣ ፈቃሪ ልቡ ንሕዙናት ዝድንግጽ፣ ወደይ ፈዊስዎ ብፈውሲ ዘለኣለም፣ እሙን እዩ ኣምላኸይ ንቓሉ ዘይጠልም። ኣሜን። ዋላ እኳ ከም ወላዲት ልበይ ተሓዘነ፣ ብፍላይ ዘፍቅሮ ወደይ ገጸይ ጸለሎ ተተኸድነ፣ ኣየማርርን እየ ንልዑል ፈጣሪየይ፣ ጸሎተይ ሰሚዑ ነፍሱ ብእምነት ዘድሓነለይ። ክብሪ ንኣምላኽ። ኣሜን። እግዚኣብሔር ይባርኽኩም። ኣዝዩ ዘደንቕ ምስክርነት እዩ። በዚ ምስክርነት እዚ ተሃኒጽኩምን ተባሪኽኩምን ክትኮኑ ተስፋ ንገብር። እግዚኣብሔር ይባርኽኩም። ከምዚ ኣዴና ማርታ ተኽለ ዝበለቶ፣ ኩሎም መንእሰያት ዘለኹም ኤርትራውያን፣ ጎራዙ፣ ዓበይቲ፣ ኩልኹም ብመከራ ትሓልፉ ዘለኹም፣ ኣብ ስደት ዘለኹም፣ ኣብ ዝተፈላለየ ኣብ ራህዋ እውን ዘለኹም፣ እዛ ዓለም እዚኣ ከንቱ እያ። ስለዚ ነቲ መድሓኒ ዝኾነ ምእንታና ዝሞተ፣ ኣብ መስቀል ዝተሰቕለ፣ ዝተንስአ፣ ኣብ ሰማይ ዘሎ ወዲ ኣምላኽ የሱስ ክርስቶስ መገድን ሓቅን ህይወትን ዝኾነ ንሱ እዩ እሞ፣ ኩሉ ሓዲግኩም ናብኡ ክትመጹ፣ ህይወትኩም ንዕኡ ክትህቡ ኸኣ፣ ህይወትኩም ከተድሕኑ ንዕድመኩም። እግዚኣብሔር ይባርኽኩም። ኣሜን። ጸጋ ኣምላኽ ምስ ኩልኻትኩም ይኹን። ደሓን ኩኑ፣ ደሓን ኩኑ በልዮም። ኣሜን። ደሓን ኩኑ። እሺ፣ እግዚኣብሔር ይባርኽኩም። ዓወት ኣብ ዓድና የራኽበና። ኣሜን፣ ኣሜን።